ኢየሱስ ክርስቶስ ንዘላለም ዓብዩ ናምላክ ክብሪ ይኹኖ ማቴዎስ ምዕራፍ 24 ከንብቤ ብሓፂር ጸሎት ጸሊና ናብ ቃል ኣምላክ እንሰግሪና 24 ካብ 4 ሒዘ ክንብቤ ሽም ኢየሱስ ክንብቤ ሽዑ ክልተ ኣብ ግራት ክኾኑ እዮም እቲ ሓደ ክውሰድ እቲ ሓደ ከዓ ክሕደግ እዩ ክልተ ኣንስቲ ኣብ መጥሓን ክትሕናየን ሓንቲ ክትውሰድ ሓንቲ ድማ ክትሕደግ እያ ስለዚ ጎይታኹም በየነቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቑሑ ግና ከፍለጡ በዓል ቤት ነታ ሰራቂ ዝመጸላ ግዜ እንተ ዝፈልጣስ ምነቕሐ ቤቱ ክትኳዓት ከላ ስቕ ኣይምበለን ስለዚ ወዲ ሰብ ብዘይ ሓሰብኩምዋ ግዜ ክመጽእ እሞ ንስኻትኩም ድማ እተዳለኹም ኩኑ እቲ ጎይታኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤቱ ዝሸሞ እሙን ኣስተውዓሊ ባርያ መን ኮን እዩ ጎይትኡ ክመጽእ ከሎ ከምዚ እናገበረ ዝረኽቦ ባርያ ብፁዕ እዩ ጎይትኡ ክመጽእ ከሎ ከምዚ እናገበረ ዝረኽቦ ባርያ ብፁዕ እዩ ክንጽለይና ማኮሩን ኣናማ ሸለቤ ሳላባ ኩራታራ ላባንትራ ጎይታ ንዓይ ዝኸውን ቃል ኣለካ ንብሎ ኢና ንዓይ ዝኸውን ቃል ኣለካ ኣብዚ ጉባኤ ዘለና ድዩ ብዝተፈላለየ ቦታ ኣብ ዝተፈላለዩ ከባቢታት ኮይንኩም ምሳና ትከታተሉ ዘለኹም ድዩ ጎይታ ሎሚ ንዓይ ዝኸውን ቃል ኣለካ Holy Spirit macron rasa levedia pronamae levedi podla sapojika sapranda Hallelujah እግዚአብሔር አቦ በጎይታ ኢየሱስ ክርስቶስም ዓብይ ኻሞ ተመስገን ንስኻን ሰማይን ምድርን ዝገበርካ አው ዘሎ ዝረእን ዘይረእን ዝፈጠርካ አምላኽ ኢኻሞ ነመስግነካ ለና አምላኽ ኩሉ ፍጥረት ኢኻ አቦ ህዝብኻ ኢኻሞ ተመስገን ብሽም ኢየሱስ ክርስቶስ ንዕብየካ ለና ሕጂ ኣብዚ ቤት ኣብዚ ጉባኤ ዝኾይና ኣብቲ ንስኻ ተኸብረሉ ቤት ኮይና ንዓኻ ክብሪ ንህባለና እሞ ክበር ተመስገን ኢየሱስ ክርስቶስ ስም ዘገልግለና መንፈስካ ምሳና ስለ ዘሎ ተመስገን ዝዛረበና መንፈስካ ዝምህረና መንፈስካ ዝመርሐና መንፈስካ ዝገነሐና መንፈስካ ዝፍውሰና መንፈስካ ዝፈትሐና መንፈስካ ዘሳግርና መንፈስካ ምሳና ስለ ዘሎ ክብሪ ንህበካ ለና ኢየሱስ ክርስቶስ ናዝራው ስም እግዚአብሔር ሐላፍነት ዝምህሮዝ እዚ ትምህርት ዝንስኻ ተሰከሞ መንፈስ ቅዱስኻ ተዛሪብ ካየዩ ህይወት ዝህልዎ መፍታሕ ዝህልዎ መድሓን ዝህልዎ ሓርነት ዝህልዎ ምስጋር ዝህልዎ መኽፋት ዝህልዎ እሞ ብሽም ኢየሱስ መንፈስ ቅዱስ ንዓኻ ሓሊፈ በካሎ ከባቢናን ኣይራትናን ኣብ ትሕቲ ግዝኣት መላእኽትኻ ስለ ዘሎ ተመስገን ኩሉ ክብሪ ንዓኻ እህበካ ብጎይታ ኢየሱስ ክርስቶስ ናዝራው ስም አሜን ክብርን ኢየሱስ ክርስቶስ ይሁን ደጊመታ ተቕሰኸን በበየ ማቴዎስ ምዕራፍ 24 ጥቕስ 4 ደሎ ሽዑ ክልተ ኣብ ግራት ክኾኑ እዮም እቲ ሓደ ክውሰድ እቲ ሓደ ከዓ ክሕደግ እዩ ክልተ ኣንስቲ ኣብ መጥሓን ክትሕናየን ሓንቲ ክትውሰድ ሓንቲ ድማ ክትሕደግ እያ ስለዚ ጎይታኹም በየነቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቑሑ ግና ከፍለጡ በዓል ቤት ነቲ ሰራቂ ዝመጸላ ግዜ እንተ ዝፈልጣስ ምነቕሐ ቤቱ ክትኳዓት ከላ ሰቃይን በለን ስለዚ ወዲ ሰብ ብዘይ ሓሰብኩምማ ግዜ ክመጽእ እሞ ንስኻትኩምን እተዳለኹም ኩኑ ኢየሱስ ክርስቶስ ጎይታ እዩ ካብዚ ቃል እዚ ካብዚ ሓሳብ ዘንበብክዎ እንታይ ዝብል ቃል ክንመሃሪና spiritual gravity መንፈሳዊ ስሕበት ዝብል ሓሳብ እንመሃሪና ኢየሱስ ክርስቶስ ጎይታ እዩ ቤት አምላኽ ቤት ፈውሲ እዩ ቤት ምጽንናዕ እዩ ቤት ምፍታሕ እዩ ቤት ሓርነት እዩ ኢየሱስ ጎይታ አሜን ኣብ ቤት አምላኽ ምፍታሕ እዩ ዘሎ ፈውሲ እዩ ዘሎ ምንጋፍ እዩ ዘሎ ምስጋር እዩ ዘሎ ምድያብ እዩ ዘሎ ኢየሱስ ጎይታ አሜን ክብርና አምላኽ ይኹን ስለዚ በዚ ሕጂ ንመሃሮ ምናልባት ገለ ሰባት ልብኹም ክውጋእ ይኽእል እዩ ገለ ሰባት ምናልባት why thank you Jesus ክትብሉ ትኽእሉ ኢኹም ገለ ሰባትካ ድሮ ኣብዚ ከለኹም እንሆ ምትዕራይ ክትገብሩ ኢኹም ኢየሱስ ክርስቶስ ጎይታ እዩ ምክንያቱ ምድላው ስለ ዘድልየና ንኣምላኽ ክብሪ ይኹን ነው ኢየሱስ ክርስቶስ ጎይታ እዩ
ስለዚህ spiritual gravity መንፈሳዊ ስሕበት ዝብል ካብዚ ክንሪና ንኣምላኽ ክብሪ ይኹን ነው ግራቪቲ ዝብል ካብቲ ሓሳብ ከይከድኩ ነቲ ኣርእሰይ ቁርብ ኣነፀርኮ ብሎ እንፈልጦ ኢና ኩልና ስለ ዝተማሃርናዮ ግራቪቲ ዝበሃል እንታይ ስሕበት እዩ እንታይ ስሕበት ናብ ታሕቲ ናብኡ ኣቢሉ ዝስሕብ ሓይሊ እዩ ዝስሕብ ሓይሊ እዩ እና ዝስሕብ ሓይሊ ጥራይ ዘይኮነ ኸማን እንታይ እዩ ዝገብር ኣይገድፈካን እየ ዝብል ሓይሊ እዩ ንኣብነት ንሕና ኣብዚ ምድሪ ዘለና ኣነ ኣብዚ ደው ኢለ ኣለኹ ነፍሲ ወከፍና ካብ ዘለና ኮፍ ኢልና ኣለና ኣብ ዘለና ክንህሉ ዝገብረና ግራቪቲ እዩ ሓይሊ ኣይለቀካን እየ ዝብል እዩ ኣይሓድገካን እየ ዝብል ሓይሊ እዩ ተፈጥራዊ ሓይሊ እዩ ኣምላኽ ባይ ፐርፐዝ ኣብዚ ምድሪ እዚ ክንቅመጥ ክንነብር ናይ እግዚኣብሔር ሓሳብን ፍቓድን ስለ ዝኾነ እዚ ሓይሊ እዚ ክሬት ገይርዎ ስለዚ ድማ ወክ ንገብር ንመላለስ ንኸይድ ንኣቱ ንወፅእ ኢየሱስ ክርስቶስ ጎይታ እዩ ስለዚ እንታይ ዝገብረካ እዚ ግራቪቲ እዚ ሓይሊ እዚ እዚ ስሕበት እዚ ኣብ ዘለኻዮ ክትቀውም ይገብረካ ካልእ ኸ እንታይ ንዝኾነ ነገር ንላዕሊ ዝደርበኻያ እንታይ ትኸውን ክትምለስ ይገብር እዚኣ ንላዕሊ እንተደርበያ ክትምለስ ዝገብራ ዘሎ ግራቪቲ እዩ ፓወር ኦፍ ግራቪቲ እዩ ክትምለስ ዝገብር ዘሎ ስለዚ ክትምለስ ዝገብር እንታይ እዩ ግራቪቲ እዩ ኣብ ዘለኻዮ ክትቀውም ዝገብረካ እንታይ እዩ ግራቪቲ እዩ ስሕበት እዩ ነዚ ስሕበት እዚ ብዛዕባ እዚ ግራቪቲ እዚ መጀመርታ ዘምፅኦ ኣይዛክ ኒውቶን ስሓቀይ ኣይዛክ ኒውቶን ቅድሚ 300 ዓመት ኣቢሉ ዝኾነ ስቂሉ ከፅንዕ ክሓስብ ኢሉ ኣብ ትሕቲ ገረብ ኮፍ ምስ በለ ካብቲ ደቂስዋ ዝነበረ ገረብ ዝኾነ ፍረ መፅያስ ግብ ኣቢላቶ ሽዑ ክሓስብ ጀሚሩ ከመይ ኢላ ሃሪማተኒ እንታይ ኮይና እዛ ዝወደቐት ገረብ ስኒ ኔማን ንፀጋም ከምዚ ኢላ ዘይትኽእል ኢላ ዘይትኽኢላ ናባይ ትመፅስ እንታይ ኮይና እያ ካብ ዝብል ሽዑ ብናይ ሳይንስ ኣዘራርባ ግራቪቲ ከም ዘሎ ኣብ ምድሪ ስሕበት ከም ዘሎ ካብኡ ተረኺቡ ብድሕሪኡ ውድእ ምኽሪ ኮይኑ ማለት እዩ ኢየሱስ ክርስቶስ ጎይታ እዩ እና ካብዚ ሓሳብ እዚ ምሽ ክንዳለዎ ዘለና ኦልሬዲ ካብቲ ትርጉም እንታይ ክብል ከም ዘለኹ ገለ ሒዝኩምን ኣለኹም ኢየሱስ ጎይታ እዩ ግራቪቲ እንታይ እዩ ዝገብር ሓደ ንላዕሊ ዝሰደድካዮ ይስሕበካ ካልኣይ ከዓ ኣብ ዘለኻዮ ደው ክትብል ይገብረካ ኣብ ዘለኻዮ ክትከውን ይገብረካ ኣይሓድገካን እዩ ዝብል ኣይገድፈካን እየ ኣነስ ሒዘካዮ እሞ ኣይለቀካን እዩ ዝብል ፓወር እዩ ስለዚ ነዚ ፓወር እዚ ዝስዕር ንኣብነት ከም በዓል ፕሌን ድዩ እዘን ሮኬት ንጠፈር ዝኸዳ ኣንጻር ናቱ ፓወር ሒዘን እየን ዝልቀቓ ናይቲ ስሕበት ኣንጻር ምእንቲ ስሒቡ ከየውርደን በንጢሰካ ይኸይድ ኣለኹ ዝብል ሓይሊ ካብ ድሕሪአን ብምውፃእ እንታይ ይገብሩ ንዑ በንጢሰኖ ንምኻድ ንሱ ኣብ ዘይርክበን ከባቢ ምስ ከዳ ሽዑ ፍና ይገብራ ኢየሱስ ጎይታ እዩ ንኣምላክ ክብሪ ይኹኖ መንፈሳዊ ስሕበት እስከ ንበል መንፈሳዊ ስሕበት ኣባይ ኣይሰርሕን እዩ ንበል ኣባይ ኣይሰርሕን እዩ ኣባይ ኣየስልጥን እዩ ኢየሱስ ክርስቶስ ጎይታ እዩ ንኣምላክ ክብሪ ይኹኖ ኣብዚ ሓሳብ እዚ ኣብ ሮሜ ምዕራፍ 7 ምስኡ ዝኸደልና ገለ ሓሳብ ከንብብ እየ ምስ ማቴዎስ 24 ዘበብናዮ ሮሜ 7 ጥቕሲ 14 ሮሜ 7 ጥቕሲ 14 ከንብብ እየ ስለዚ ክንዳለዎ ዘለና ኣብዛ ምድሪ እዚኣ ከመይ ኮይና ክንመላለስ ከም ዘለና ቃል ይመፀና ኣሎ ኢየሱስ ክርስቶስ ይመፅእ ኣሎ ክወስደና ይመፅእ ኣሎ ክእክበና ይመፅእ ኣሎ ክልተ ናይ መጥሓኒ ኸዳ እቲ ሓንቲ ትውሰድ እቲ ሓንቲ ትተርፍ ይብል ኣሎ ክልተ ድማ ናብ ግራ ትኸዱ እቲ ሓደ ይተርፍ እቲ ሓደ ይንጠቕ እቲ ሓደ ይውሰድ ይብል ኣሎ ስለዚ መውሳድ ኣሎ ምትራፍ ኣሎ እዚ ኢየሱስ ክርስቶስ ዘምፅኦ ዘሎ ኣብነት ክልቲኣቶም ኣመንቲዮም ክልቲኣቶም ኣመንቲዮም ክልቲኣቶም ብቋንቋ ድፅልዮም 10 ደናግል ይብል ክልቲኣተን ተን ዓያሽን ተንደናግልን ክልቲኣተን ተን ቤት ኣምላኽ ዝፈልጣ ክልቲኣተን ቃል ኣምላኽ ዘንብባ ክልቲኣተን ዝፅልያ ግናኸ ኣወሳስደን ግን በበይኑ ኮይኑ ግራቪቲ ስለ ዘሎ ስፒሪቹዋል ግራቪቲ ኣብ ውሽጢ ሂድን ኮይኑ ስለ ዝፀንሕ እቲ ስፒሪቹዋል ግራቪቲ እንታይ ዝገብር ሒዝካ ይኮፍ ዝብል ስለዚ ድማ ካብ ሎሚ ግን እዚ ስፒሪቹዋል ግራቪቲ ክጠፊ እዩ ኣሜን ኣብ ውሽጥና ዘሎ ስፒሪቹዋል ግራቪቲ ተኣሊ ክኸይድ እዩ ንኣምላክ ክብሪ ይኹኖ ሮሜ 7 14 እንታይ ይብል
ሃርያ ጳውሎስ ተዛረቦ ቃል ኣሎ ነቲ ዝጸልኦ እገብሮ ኣለኹ እምበር ነቲ ዝደልዮ ኣይኮንኩን ዝገብሮ ዘለኹ እሞ ነቲ ዝገብሮ ኣይፈልጦን እየ ሕጊ መንፈሳዊ ምዃኑ ንፈልጥ ኢና ኣነ ግና ትሕቲ ኃጢአት ተሸጥኩ ስጋዊ እየ ነቲ ዝጸልኦ እገብሮ ኣለኹ እምበር ነቲ ዝደልዮ ኣይኮንኩን ዝገብሮ ዘለኹ ጳውሎስ ሰናይ ምግባር ዝፈልጥ ናይ እግዚአብሔር ሰብ እዩ ሰናይ ምግባር ዝፈልጥ ሰብ እዩ ኣገልጋሊ እዩ ግናኸ ነቲ ዝደልዮ ዘይኮነስ ነቲ ዘይደልዮ ሓደ ፓወር ስሕበን ኣሎ ኣይ ሓድገካነ ዝብል ግራቪቲ ኣይ ሓድገካነ ዝብል ሓይሊ እንታይ ይገብር ኣሎ እስዕፍ ስለዚ ከይፈተኹ እንታይ ይገብር ኣለኹ ገብሮ ኣለኹ ግናኸ እንታይ ይገብሮ ኢሉ እጸልኦ እየ ፈውሲ ዝመጽእ ምስ ጸላእኻየ እዩ ምድሓን ዝመጽእ ምስ ጸላእኻየ እዩ ምንጋፍ ዝመጽእ ምስ ጸላእኻየ እዩ ምንጣቕ ዝመጽእ ነቲ ክጸልኦ ዘለካ ምስ ጸላእኻዮ ጥራይ እዩ ኢየሱስ ስለ ዝበልካ ምንጣቕ የለን አም ሶሪ ሎሚ ብትኽክል ቃል እግዚአብሔር ክንመሃር ኢና አሜን ስለ ዘመርና ስለ ዘገልገልና ኢየሱስ ስለ ዝበልና ምንጣቕ ዝበሃል የለን ምንጣቕ ምስ ዝተዳለወ ሰብ እዩ ስለዚ ግራቪቲና ናና ካብ ሎሚ እናዓልየሉ ዘመን እዩ እናዓልየሉ ጊዜ እዩ ንኣምላክ ክብሪ ይኹን ነው ነቲ ዝጸልኦ ገብሮ ኣለኹ ኢሉ እጸልኦ እየ ግናኸ ዓቕለይ ፀይብ ንሎ መን ዘናግፈኒ ክትብል ከለኻ ናይ እግዚአብሔር ጸጋ ጣልቃ ይኣትሞ የኽእለካ የሳግረካ የናግፈካ አሜን ስለዚ እቲ ምስጢር ምስ ምጽላዕ ጉዳይ እዩ ዓመፃ ጸላእኻ ጽድቂ ፈታህ ስለዚ እግዚአብሔር አምላክ ሓለፋ ብጾትካ ብዘይት ሓጎስ ታይገበረካ ቀብኣካ ይብል ስለዚ ምጽላዕ ናይ ህዝቢ አምላክ ግደዩ ሒዝካዮ ስቕ ምባል ግራቪቲ ዝኾነካ ንኸይትውሰድ ክብደት ይፈጥረልካ ውሽጥኻ ስለዚ ክእለ ዘሎ ሎሚ ክእለ እዩ ክቕላዕ ዘለዎ ክቕላዕ እዩ ክዕረ ዘለዎ ነገርካ ክዕረ እዩ ኢየሱስ ክርስቶስ ጎይታ እዩ ስለዚ ነቲ ጸልኦ ገብሮ ኣለኹ እምበር ነቲ ዝደልዮ ኣይኮንኩን ዝደልዮ ነገር ኣለዎ ዘፍቅሮ ነገር ኣለዎ ግና ክገብሮ ኣይከኣለን እዚ ግን ኣብ ቅድሚ ኣምላኽ እንታይ ይገብር ኣሎ ይእመን ኣሎ ይእመን ኣሎ እንታይ ይእመን ኣሎ ድኻሙ እንታይ ይእመን ኣሎ ኣይክእልን እየ እንታይ ይእመን ኣሎ ነቲ ጸልኦ ገብሮ ጸልኦ ግናዊ ህይወተይ ትርከብ ኣላ ግን ሓደ ግራቪቲ ስሕበን ኣሎ ክኸይድ ዘሎ ሞ ይስሕበን ኣሎ ክኸይድ ዘሎ ሞ ይስሕበን ኣሎ ዋት ካን ኣይ ዱ እቶም ብክርስቶስ ኢየሱስ ዘለዉ ሓርነት ኣለዎም ብምባል ሽዑ ክዛዝሞ ከሎ ምዕራፍ 8 ንሪኦ እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ካብቲ ሕጊ ኃጢአትን ሞትን እንታይ ገይርኒ ኢሉ ሓራውፂኒ ብምባል ሓደ ሕጊ ሓደ ጸጋ ውሽጢ ተለቂቑ ካብቲ ዝሕዞ ዝነበረ ኣይ ሓድገካን ዝብሎ ዝነበረ እንታይ ገይርዎ ከውፅኦ ከሎ ንሪኦ ስለዚ ብሓርነት ምምላስ ጀሚሩ ኣብቲ ዝጸልኦ ዘይኮነስ ኣብቲ ኣምላኽ ዝደልዮ ህይወት ምምላስ ጀሚሩ ኢየሱስ ጎይታ እቲ ምስጢርካ ምጽላይ አሜን ንኣምላኽ ክብሪ ይኹን ነው ኢየሱስ ክርስቶስ ጎይታ እዩ መሊሰ ኣብ ጥቕሲ 23 ኣብቲ ምዕራፍ ከንብቤ ሮሜ ጥቕሲ 23 ግናኸ ኣብ ኣካላተይ ምስ ሕጊ መንፈሰይ ዝዋጋ ናብቲ ኣብ ኣካላተይ ዘሎ ሕጊ ኃጢአት ኣቢሉ ዝማርኸኒ ዝስዕበኒ ኣትራክት ዝገብረኒ ካልእ ሕጊ ርኢ ኣለኹ ኢሉ ስለዚ እዚ ዝማርኾ ዘሎ እንታይ እዩ ሓደ ሓይሊ እዩ ሓደ ፓወር እዩ ዝስዕብ ሓይሊ ኣይ ሓድገካነ ዝብል ሓዲ ግራቪቲ ስዕበት ግን ሐዋርያ ጳውሎስ ስለምንታይ እዩ እዚ ዝጸልኦ ነገር ዝገብር ዘሎ ንምንታይ ዝጸልኦ ኣለኮ ግን ኣብ ሓሳቡስ ሳምቲን ደሲቭነስ ይመጽእ ኣሎ ማለት እዩ ገለ በቃ ክሰዓር ዘለዎ ነገር ይመጽእ ኣሎ ዘፍጥረት ምዕራፍ 3 ከይድና ጥቕሲ 1 ዘፍጥረት 3:1 እግዚአብሔር አምላክ ካብ ዝፈጠሮ ሁሉ አራዊት መሮር ተመን ይጎርሕ ነበረ ነታ ሰበይቲ ከዓ አምላክ ሲ ካብ ኩሉኦም ገነት ታይ ትብልዑ ኢሉ ዶ አዚዙ እዩ በላ እታ ሰበይቲ ነቲ ተመን በለቶ ኣብ ገነት ካብ ዘሎ ፍረኦም ንበልዒና እናበለት ብዙሕ ተዛሪባ ኣብዚ እንታይ ሓሳብ የደለ ካብ ዝፈጠሮ ኩሉ አራዊት መሮር ተመን ታይ ይኸውን ነበረ ይጎርሕ ነበረ ይጎርሕ ካኒን እዚ ጉርሕ እዚ ንምንታይ ሊገሊጽዎ ዘሎ ንኽፍኣት ሕማቕ ንምግባርስ ጎራሕ ሕማቕ ንምግባርስ ሓሳብ ዝፍልፍሎ ሕማቕ ንምሕሳብስ ሓሳብ ዝፍልፍሎ ካኒን ንሕማቕ ነገራት
ንሕማዕ ሰንስ ደሲብ ዝገብር ጽቡቕ እኳ እዩ ዝመስል ደሎ ወላ ሓንቲ እኮ ንስኻትኩም ከምዚ ኢኹም ኣይትሞቱን ኢኹም ገለ ጽቡቕ ሓሳብ እኳ እዩ ዝመስል ሎ ጉርሒ እዩ ጥበብ እኮ ጥበብ ግን ተበላሸወ ጥበብ ናይ ጥፍዓት ጥበብ ናይ ጥፍዓት ሓሳብ እዩ ጉርሒ ጎራሒሎ ንኽፍዓት በቃ እንታይ ዝኾነ በቃ ዝተመረቐ ብኽፍዓት ዝተመረቐ እዩ ብኽፍዓት ክፍዓት ንምሕሳብ ስለዚ ድማ ጽቡቕ ነገር ብምግባር መልአኽ ብርሃን ይመስል የምስል ኢሎ ሓቀይ ቃል እግዚአብሔር ዲያብሎስ በቃ እንታይ መልአኽ ብርሃን የምስል ኢሎ መልአኽ ሰይጣን መልአኽ ብርሃን የምስል ብርሃን ይመስል የምስል ዘረቡስ ናይ አምላኽ የምስል ቋንቋው ናይ አምላኽ የምስል ጉይኡ ናይ አምላኽ የምስል እዚ እንታይ እንድሕር ኢልካ ካኒን እዩ ተንኮል እዩ ትራፕ እዩ ንኣምላኽ ክብሪ ይኹን ናብ ምትላል ናብኡ ዝስሕበካ ሓይሊ ብምትላል ናብኡ ዝማርኸካ ሓይሊ ዛስዋ የሃዋርያ ጳውሎስ ኣብ ምዕራፍ 7 ጥቕስ 20 እንታይና ካልእ ዝማርኸና ሓይሊ ርኢ ኣለኹ ዝማርኸና ኣትራክ ዝገብረኒ ስቕኢለና ኸድኩ ከለኹስ ሓሳብ መፅእ እሞ ልክዕ እቲ ሓሳብሲ ጽቡቕ ይመስል ግን ሽዑ ቀስ በቐስ እንታይ ኣለዋ ዲ ከምዚኣ እሞ ድሓን ሽዑ እንተኸድኩ ፀገም የብላን ወይ ከምዚኣ ተገበርኩ ድሓን ገለ ኢልካ ልክ ኣብ ሓሳብ ደሲቭነስ ይመፅእ እሞ እቲ ሰብ ሽዑ ናበይ ኣቱ ናብ ሓደ ነገር ይኣቱ ልክ ዓው ምስኣተኻ ሰይጣን ሽዑ እንታይ ዝገብረካ ኣው እቱ ኣቢል ሽዑ ገዲፍካ ይኸይድ ኣብቲ ግራቪቲ ኢቲካስ ገዲፍካ ይኸይድ ሽዑ መውፅእ የብልካን ካበይ ክወፅእ ቤን ክወፅእ ኣዳምን ሄዋንን ሓንሳብ መስእቶም ገዲፎም ወፂእ መውፅእ ሲኢኖ ስለዚ ብምትላል ናብኡ ኣቢሉ ዝስሕበና ናይ ጸልማት ሓይሊ በኢየሱስ ስም ይሰበር በኢየሱስ ስም ይሰበር ብምትላል ናብኡ ኣቢሉ ዝማርኽ ናብ ጸልማት ኣቢሉ ዝማርኽ ናብ ክፍዓት ኣቢሉ ዝማርኽ ናይ ጸልማት ምትላል ናይ ጸልማት ኣጀንዳ በኢየሱስ ስም ሰበርክዎ ኢየሱስ ክርስቶስ ጎይታ እዩ ንኣምላኽ ክብሪ ይኹን ስለዚ ዝማርኸኒ ካልእ ሓይሊ ይርኢ ኣለኹ ብምባል ሐዋርያ ጳውሎስ እንታይ ይዛረብ ኣሎ ዝማርኸ ሓይሊ ከም ዘሎ ውሽጡ ግናኸ ከምኡ ኢሉ ስቕ ኣይበለን ዘውፅእ ጸጋ ኣሎ ዘናግብ ጸጋ ኣሎ ዘውፅእ ጸጋ ኸሳግረካ እንተኾይኑ ክትእመን ክትክእል ኣለካ ነቲ ጉዳይ ክትጸልኦ ክትክእል ኣለካ ነቲ ዘጋጥመካ ሓጢኣት ክትጸልኦ ክትክእል ኣለካ ነቲ ዘጋጥመካ ድኻም ክትጸልኦ ክትክእል ኣለካ ምስ ጸላዕካዮ እዩ ጸጋ ዝሰርሕ ንኣምላኽ ክብሪ ይኹን አንለስ ከምዚ ኣብ ዘመንና ዘሎ ቁሩብ ዝተጠወየ ትምህርቲ ጸጋ ከም ድሌትካ ክትነብር ከም ድሌትካ ሓጢኣት ትገብር መንፈስካ ሓንሳእ ስለ ዝደሓነ ጸገመ የብሉን ዝብል ትምህርትታት ንዖም ኣይምልከትን እዩ ምክንያቱ ኦልሬዲ ውሽጡ ብኻልእ ነገር ዝመልአ እዩ እቲ ዝማርኾም ስቕኢሎም በቲ ዝተማርኽዎ ስቕኢሎም ክነብሩ ርእሶም ለቂቖማ በቲ ዝማርኾም በቲ ዝሕዞም ስቕኢሎም ህይወቶም ብኡ ክትቅፅል ህይወቶም እንታይ ገይሮማ ለቂቖማ ክጸልእዎ ኣይከኣሉን ቃል እግዚኣብሔር ግን እጸልኦ ኣለኹ እዩ ዝብል ነቲ ዝጸልኦ ገብሮ ኣለኹ ምግባርካ ኣይትኻድ ግን ጽልኣዮ ተሓልፎ ዘለኻ ጎደና ኣይትኻደ ግን ጽልኣዮ ናይ እግዚኣብሔር ጸጋ ሽዑ ጣልቃ ይኣቱ ብጸጋይ ምንባር ዝብል ሓይሊ ሽዑ ኣባኻ ይልቀቕ ብጸጋ ሽዑ ሓፍ ትብል ብጸጋ ሽዑ ትሳገር ጸጋ ኣምላኽ እዩ ዘንብረኒ ዘሎ ክትብል ኣፍካ ትኸፍት ፈውሲ ይኸውን ኢየሱስ ክርስቶስ ጎይታ እዩ ናብ ወንጌል ማቴዎስ ክምለሰ ምዕራፍ 15 ማቴዎስ ምዕራፍ 15 ኣብ ጥቕስ 18 ትሒዘ እንታይ ኢልዎ እቲ ካብ ኣፍ ዝወፅእ ግና ኢልዎ ካብ ልቢ እዩ ዝመፅእ እሞ ንሱ እዩ ንሰብ ዘርክሶ ካብ ልቢ ክፉእ ሓሳብ ቅትለት ዝሙት ምንዝር ስርቂ ምስክር ሓሶት ፀርፊ ይወፅእ እሞ እዚ እዩ ንሰብ ዘርክሶ እምበር ብዘይተሓፅበ ኣእዳው ምብላዕ ንሰብ ኣይርክሶን እዩ ስለዚ ኢየሱስ ክርስቶስ የርክሶ እዩ እንድሕር ኢሉ መን ኣነ ጸጋ ሽፋን ትምህርቲ ብምግባር ንሓጢኣት ዝለቀካ ስለዚ ክሕተት ማለት እዩ ተሓታቲ ኢኻ
ኢየሱስ ክርስቶስ ጎይታ እዩ ቃል እግዚአብሔር ታይ ዝብል ደሎ ካብ አፍ ዝወፅእ ካብ አፍካ ካብ ልብያ አፍካ ካብ ልብያ ትዛረቦ ህይወትካ ካብ ልቢ ዝፍልፍል ስለዚህ እንታይ ዝብል ደሎ እቲ ካብ አፍ ዝወፅኡ እቲ ካብ አፍ ዝወፅእ ግና ካብ ልቢ እዩ ዝመጽእ እሞ ንሱ ንሰብ ዘርክሶ ዘርክስ ነገር እንድሕር ኮይኑ ጀስት ምንጣቅ የለን ዘርክስ ነገር እንድሕር ኣሎ ምንጣቅ የለን ክሳብ ኣነ ተረዲእኒ ናብ አምላክ ክሳዕ ዝጸለኹ አምላክ ምሕረተኛ እዩ አሜን እግዚአብሔር ክሳዕ መወዳእታ ናይ ምሕረት አምላክ እዩ ሓዳግ እዩ መዓስ ግን ክጸልኦ ምስ ጀመርኩ ጥራይ ናብ ጎይታ ክንመጽእ ከለና ንክርስቶስ ክንቅበሎ ከለና ሲ ዓለም ክሕድ ኣለኹ ደኢልና ደጋ ይኮና ይመጽእ ሓቂ ዓለም ክሕድ ኣለኹ ሓጢያት ክሕድ ኣለኹ ከምዚ ክሕድ ኣለኹ ኢና እንታይ ጌርና ናብ እግዚአብሔር እቅበለካ ኣለኹ ህይወተይ ምርሓይልና መጺና እክሕዶ ኣለኹ ኢለ መጽእ ቤት አምላክ ምስ መጽኹስ ብጸጋ ብምባልስስ ነቲ ዝክሓድኮ ስምለሶ ኣለኹ ማለት እዩ ኣታርደአና ኣሎ ዲ በኢየሱስ ስም ሰበርክዎ ዘይቁንዕ ዘበለ ሓሳብ ሰበርክዎ በኢየሱስ ስም ይሰበር ኢየሱስ ክርስቶስ ጎይታ እግዚአብሔር ዓብዩ ስለዚህ እዚ ግራቪቲ እዩ ንኸይትውሰድ ዝገብረካ ፓወር ኦፍ ግራቪቲ ኣብ ውሽጢ ሰብ ዘሎ እዩ እንታይ ኢሉ ካብ ልቢ ክፉእ ሓሳብ ቅትለት ዝሙት ምንዝር ስርቂ ምስክር ሓሶት ኦማይ ጋድ ክትከብድ እዛ ቃል እዚኣ ምስክር ሓሶት ፀርፊ ይወፅእ እሞ እዚዩ ንሰብ ዘርክሶ እምበር ብዘይተሓፅባዳ ምንም የብሉ ስለዚህ እዚ ኣብ ዝተጠቐሽ ዘሎ እንታይ እዩ እንድሕር ኢልና ስፒሪቹዋል ግራቪቲ ስፒሪቹዋል ግራቪቲ ኣብ ውሽጢ ነፍሲ ኮይኑ እንታይ ዝገብር ሰብ ንኸይንጠቕ ክብደት ዝፈጥረሉ እዩ ክብደት ኢየሱስ ንዘለዓለም ዓብዩ ምዝያ ልክ ኣተሓሕዝ ኣቢልና ገላትያ ምዕራፍ 5 ዘሎ ቃል ንፈልጦ ኢና ገላትያ ምዕራፍ 5 ዘሎ ጥቕሲ 19 ዘሎ እንድሕር ርኢናዮ እንታይ ይብል እቲ ግብር ስጋ ጉህድዩ ንስኻ ምንዝር ርክሰት ዕብዳን ኣምልኾ ጣዖት ጥንቆላ ጽልኢ ጥንቆላስ ግብር ስጋ እዩ ኣብ ሰብ ኣሎ ኣብ ሰብ ኣሎ ጥንቆልቲ መንፈስ ዘይኮነሲ ኦልሬዲ ሰብሲ ክውለድ ከሎ ጥንቆላ ሒዙ እዩ ዝውለድ ቃል ኣምላኽ እዩ ዘብብ ዘለኹ ኣሜን ስለስኒ ሰብሲ በቲ ኣብ ውሽጢ ዘሎስ ክንበይ ይኽእል እዩ ማለት ግን ጥንቆላ እዩ በገዛ ርሱስ ክዛረብ ይኽእል ማለት ግን ቃል አምላክ እንታይ ዝብሎ ዘሎ ጥንቆላ መንፈስ አምላክ ዘይኮነ እቲ ግብር ስጋ ጉህድዩ ንስኻ ምንዝር ርክሰት ዕብዳን ኣምልኾ ጣዖት ጥንቆላ ጽልኢ ባእሲ ቅንኢ ቁጥዓ ሻራ ምፍልላይ ዝርግርግ ቅንዓት ቅትለት ስኽራን ጓይላ ከም ዘመሰለ ካልኡን እቶም ከም ዘመሰለ ዝገብሩ ንመንግስቲ አምላክ ኣይወርስዋን እዮም ኣይንጠቑን እዮም ኣይውሰዱን እዮም ክሳብ ዘይተመለሱ ማለት እዩ ቃል እግዚአብሔር ክሳብ መወዳእታ 4 ነጥቢ ይገብረልካ እዩ ነጥብ ዶት ይዝገበር ወዘተ ይዝብለካ ኤክስትራ ወዘተ ኣብ መንገዲ ተጓዓዝ ኢኻ ዘለኻ ኪድ በቃ ሓንቲ መዓልቲ ምጸላእካ ግን ምሕረት አምላክ ይጓነፈካ ሓደ መዓልቲ ምጸላእኾ ግን ጸጋ አምላክ ይጓነፈኒ ሓደ መዓልቲ ክጸልኦ ምጀመርኩ ግን ምድያብ ይኸውን ምንጋፍ ይኸውን ምውፃእ ይኸውን ክሳዕ ዝግራቪቲ ዝውሽጢ ዘሎ ግን ቃል እግዚአብሔር የጠንቅቕ ኣሎ ስለዚ ንዳለው ግራቪቲና ክንኣሎ ይግብአና እዩ نأملخ نزل علم كبري يخونه